سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓንየ እግዚአብሔር ይመስገን። ንስኻትኩም እውን ኣብዘ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልክዋ ዛንታ ናባኹም ሂዝያ ቀሪበ ኣለኹ። ግና ቅድሚ ናፍቲ ዛንታ ምባለይ ነዚ ቻናል ሓደሽቲ እንድሕር ዳእ ህሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላበው። ናፍቲ ዛንታ ከብለኩም ሰናይ ምክትታል። እታ ሰበይቲ ንነብሳ ብመስታወት ጠሚታ ንሰብኣያ ከምዚ ክትብል ሓተተቶ፣ ክሳብ ሕዚ ትፈትወንን ተፍቅረንን ዶ ኢላ ሓተተት። እቲ ሰብኣያ ድማ ሃንደበት ስለ ዝኾኖ እወ ክንደይ እኳ። እታ ሰበይቲ ኣካላተይ ግን ከምቲ ንመጀመርታ ግዜ ዝተራኸብናሉ እዋን ኣይኮነን ዘሎ ምሽ በለት መሊሳ። እቲ ሰብኣያ እውን ኣይፋል ፍቕረይ እመንኒ ኣስተብሂለሎ ይፈልጥን ክብል መለሰላ። እታ ሰበይቲ ኢዳ ኣብ ከብዳ ኣንቢራ በረአዮ ከብደይ ኣዝዩ ገጅፍ ኮይኑ የእጋረይ ሰለፈይ ድማ ልሙፅ ኣይኮነን እጥርጥር ኮይኑ ንብዓታ እናነብዐት ናብ ሰብኣያ ተሓቆፈት። ናይ ብሓቂ ግን እስካብ ሕዚ ተፍቅረኒ ዲኻ ናይ ብሓቂ ክትብል ደጊማ ደጋጊማ ሓተተቶ። ወዮ ሰብኣያ ፍቕረይ ሎምንታይ ኮይን ከለኺ ንምንታይ ክትሓትኒ? ኣነ ብዛዕባ ከብድኺ ምግጃፍ ኣስተብሂለሎ ይፈልጥን እየ። መልክዕኺ ከዓ ኩሉ ግዜ ምሽ ጽብቕቲ ምዃንኪ እየ ዝነግረኪ ኢሉ መለሰ። ርእይ ኣቢለ ኣካላትኪ ትንክፍን ተብለኪ ዝስምዐኒ ስምዒት ክነግረካ ይክእልን እየ። በቃ ኩሉ ነብሰይ እዩ ፍቕሪ ዝውር ውርር ዝብለኒ። ፍቕረይ ኣባኽ ዘለኒ ፍቕሪ ሎሚ ይኹን ጽባሕ ፈጺሙ ኣይቕየርን እዩ። ኣነኮ ኣብቲ ፈለማ ኸፍቅረኪ ኸለኹ መልክዕ ኽሪ ኣይኮንኩን ኣፍቂረኪ። ልቦና ኸተሓሳስባኺ ኣብ ነገራት ዘለኪ ርድኢት እዩ ዘጸልለኒ ነይሩን ገና ክሳብ ሕዚ ኸኣየ ብኣኺ ዝምሰጥን ዝሕበንን። ስለዚ ፍቕረይ መልክዐይ ተበላሹ ከብደይ ገጂፉ እንዳበልኪ ኣይትረበሺ። ከፍቅረኪ ክነብር እየ ንዓይ ካባኺ ሞት ጥራሕ እያ ትፈልየኒ። የፍቅረኪ ፍቕረይ ኣይትሕሰቢ ክብል መለሰላ። እሞ ናይ ማኪ ሚድያ ተኸታተልቲ ካብ ዛንታ ኣመና ተማሂርኩምሉ ከም እትኾኑ ኣይጠራጠርን። ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ። ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳይ ስለ ዝጽናሕኩም ካብ ልብ እንዳመስገንኩ በዚ ክፍለየኩም ሰሰናዩ።